ኣብ ገለ ከባቢታት ከተማ ኣስመራ ዝርከብ ጽርግያታት ብምብልሻዉ ንተሽከርከርቲ ኣዝዩ ኣጸጋሚ እዩ ኮይኑ ዘሎ፣ ብፍላይ ድማ ምስ ምእታው ክራማት። ብፍላይ ካብ ደንበ ሰምበል ናብ ሰምበል ኣብ ዝወስድ ቀንዲ መስመር ዝርከብ ድንድልን ኣብ መስመር ኣኽርያ ከባቢ ሓኪም ዓይንን ዘሎ ቦታን ኣጸገምቲ ይኾኑ ብምህላዎም ነበርትን ተገልገልትን ፍታሕ ክናደየሉ ጸዊዖም ኣለዉ። ምምሕዳር ዞባ ማእከል ድማ ንክልቲኡ ዝተጠቕሰ ከባቢታትን ካልእ ቦታታትን ኣብ ግምት ዘእተወ ናይ ጽገና መደብ ኣብ መስርሕ ከም ዘሎ እዩ ዝሕብር። ዩዲት ኣብርሃም ንተገልገልቲ ኣዘራሪባ ዘቕረበቶ ጸብጻብ ኣሎ፣ ኣብ ሳራ ተወልደ ክተቕርቦ እያ። ብሰንኪ ምብልሻው ኣብ እዋን ሓጋይን ክረምትን ንተሽከርከርቲ ኣጸጋሚ ኮይኑ ዘሎ ካብ ደንበ ሰምበል ናብ ሰምበል ኣብ ዝወስድ ቀንዲ መስመር ዝርከብ ዓቢ ድንድል ቆላሕታ ክግበረሉ ነበርትን ተገልገልትን ጸዊዖም። ካብ መራሕቲ መካይን ኣቶ ሰምረ ንጉሰን ኣቶ መኮነን ዘርኣይን ኣብ ዝሃብዎ ሓበሬታ፣ እቲ ድንድል ብፍላይ ኣብ ወቕቲ ክራማት ብማይ ስለ ዘዕለቕልቕ መራሕቲ ተሽከርከርቲ ከቢድ ብድሆ የጋጥሞም ከም ዘሎ ገሊጾም። ከም ትሪኦ ዘለኺ እዚ መገዲ እዚ ብዓይንኹም ዝረአ እንድዩ። ብጣዕሚ ሕማቕ እዩ ዘሎ። ንሽግለታ፣ ንመኪና፣ ንኹሉ እዩ። ዋላ ነቲ ኣጋር እውን በዚ ይሓልፍን እዩ። ኣብ ዝሓለፈ በቲና ክነቋርጽ ኢና በቲ ድሕሪ ኢንተር። ሕጂ ቁሩብ ተጋጫጪቡ ስለ ዝኸደ ኢልና ኢና ንሰግሮ ዘለና እምበር በዚ ከይንሰግር እውን ተሓቢርና እዩ። እቲ ጉዳይ ቅልጡፍ ፍታሕ ክርከቦ ዘዘኻኸሩ ወይዘሮ ጀሚላ መሓመድን ኣቶ ሰሎሞን ዑቕባጋብርን ብግዲኦም፣ ምስ ምብልሻው እቲ ድንድል ኣውቶቡሳት መስመረን ስለ ዝቐየራ ሓደ ፌርማታ ተሰጊሩ ህዝቢ ይጽገም ምህላዉ ጠቒሶም፣ ብሰንኪ ምብልሻው ናይቲ መስመር ኣገልግሎት መጓዓዝያ ከየቋርጽ ስግኣት ከም ዘለዎም ሓቢሮም። ኢኻ ሕጂ ፌርማታ ተጋጊና ሎማዓንቲ እዩ ተቐይሩ። ኣብ ደይ ፌርማታና ወሪድና እንዳ ኮርያ ክንከይድ ሓሲብና ሆስፒታል። ይቅሕ፣ ስለዚ ዝተዓረ ኢና ንብል። ኩሉ ግዜ ምስ ተበላሸወት እያ እዛ ቦታ እዚኣ። ምንም ለውጢ ኣይተረኸበታን ኣላ። ስለዚ ሲ እንድዒ ምናልባት ሓደ መፍትሒ እንተትገብሩላ ጽብቕቲ ነይራ እዚኣ እየ ዝብል ኣነ። እምበር ኩሉ ግዜ እዚኣ ምስ ተበላሸወት እያ። ሕጂ በየን ይሓልፋ ኣለዋ እዘን መኻይን? ብንዮ። ንምንታይ እየን ብኡ እንድየ ዝሓልፋ ዘለዋ? ጨኒቕወን እየን። ኣመሓዳሪት ከባቢ ሰምበል ወይዘሮ ደሃብ ተስፋይ ኣብ ዝሃበቶ ሓበሬታ፣ ምስ ክፍሊ ትሕተ ቅርጺ ዞባ ማእከልን ኩባንያ ህንጻ ኣስቤኮን ምርድዳእ ተገይሩ እቲ ስራሕ ክጅምር እዩ ተባሂሉ እኳ እንተነበረ፣ ዛጊት ዝኾነ ነገር ከይተገብረ ክራማት ከም ዘርከበ፣ ብሰንኪ እዚ ድማ ኣውቶቡሳት መስመረን ክቕይራ ስለ ዝተገደዳ ንህዝቢ ጸገም ፈጢሩሉ ምህላዉ ጠቒሳ፣ እቲ ተበላሽዩ ዘሎ ድንድል መሰረታዊ ፍታሕ የድልዮ ከም ዘሎ ኣረዲኣ። ጽርግያ ናይ ሰምበልሲ ካብዛ ደንበ ሰምበል ስጋዕታ ኪዳነ ምህረት ዘላ ሓንቲ ጽርግያ እያ፣ ሓንቲ ጸላም። ንሳ ኸኣ ዘይጥዕይቲ። ንሕና ብዓቕምና ሓመድ እንዳገበርና፣ ምሩጽ ሓመድ እንዳገበርና ነዚ ሃጓፋት ሃጓፋት ነዕሪ ኢና። ግን ፍታሕ ኣይኮነን። እታ ፍታሕ ብመሰረቱ መሰረታዊ ፍታሕ ክትግበረላ እዩ ዝግባኣ። ብተመሳሳሊ ኣብ መስመር ኣኽርያ ከባቢ ሓኪም ዓይኒ ዝርከብ ጽርግያ ንመጓዓዝያ በዳሂ ኮይኑ ብምህላው ቅልጡፍ ቆላሕታ ክግበረሉ ነበርቲ ሓቲቶም። መንእሰይ እድሪስ ስዒድ ኣብቲ ከባቢ ዝርከብ ፋኛትራታት እናተዓብሰ እቲ ጽርግያ ማይ ብምምላእ ጸገም ኮይኑ ምህላው ጠቒሱ፣ ምምሕዳር ዞባ ማእከል ነቲ ኣብ ዝተፈላለየ ከባቢታት ጸገም ዝፈጥር ዘሎ ቦታታት ኣተኩሮ ክገብረሉ ተማሕጺኑ። ኣብ ክራማት የሸግር ኣሎ። ኣውቶቡስ ክንስቀል ከለና ቁጽሪ 8 ኣየስተውዓልኩን ኣብታ ቀዳመይቲ ደኣ እምበር ኣሸጊራትኒ ክሓልፍ ተሪፈ። ስራሕ ከኣ ቁሩብተይ በኺረ ኣለኹ ማለት እዩ ብሰንኪ ውሕጅ። ኣብ ክፍሊ ትሕተ ቅርጺ ዞባ ማእከል ሓላፊ ጨንፈር ምስራሕን ምጽጋንን ኢንጂነር ምሕረተኣብ ሃይለማርያም ብቴሌፎን ንኤሪና ኣብ ዝሃቦ ሓበሬታ፣ ድንድል ሰምበል ምስቲ ኣብ መስርሕ ዝርከብ መስመር ጎዳይፍ ሰምበል ክትግበር ዝተታሕዘ ፕሮጀክት ምዃኑን ኣብዚ ክራማት ክጅምር ምዃኑን፣ ኣብ መስመር ኣኽርያ ከባቢ ሓኪም ዓይኒ ዝርከብ እውን ንኽስራሕ መደብ ተታሒዙሉ ከም ዘሎ ኣነጺሩ።